ሻሎም ሻሎም ቅዱሳት ኣሕዋትን ኣሓትን ኩላትኩም ብሓባር እንቋዕ ብደሓን መጻእኩም ናብ ባህሪ ኣምላኽ ዩትዩብ ቻነል። እዚ መደባት ካብ ባህሪ ኣምላኽ ዩትዩብ ቻነል ዝፍኖ ኣብ ሰሙን ሓደ ግዜ ኮይኑ ሰንበት ሰንበት ሰዓት 2:30 ብኣቆጻጽራ ጀርመን እዩ ዝፍኖ። ናይ ሎማዓንቲ ኣርእስትና ወይ ድማ ትምህርቲ ኸኣ እንታይ ቁጥዓ ኣምላኽ እዩ ዝብል ቀዳማይ ክፋል እዩ ክኸውን። ስለዚ ኣብዚ ናይ ሎማዓንቲ ትምህርቲ ንኽትከታተሉ ብኽብሪ እዕድመኩም ማለት እዩ። ነዚ ናይ ሎማዓንቲ ትምህርቲ ኸኣ ካብ ብሉይ ኪዳን ጀሚርና በብሓደ እናገለጽኩ ክሳብ ሓድሽ ኪዳን ከኣ እንታይ ከም ዝመስል ቁጥዓ ኣምላኽ ክንርኢ ኢና ማለት እዩ። ስለዚ ኣብቲ መደብና ክንሰግር። እቲ ኣርእስቲ ከም ዝበልክዎ እንታይ እዩ ቁጥዓ ኣምላኽ እዩ ዝብል ማለት እዩ። ንኣብነት ኣብ ብሉይ ኪዳን እቲ ቁጥዓ ኣምላኽ ክግለጽ ከሎ ብኸመይ ይግለጽ ወይ እንታይ ማለት እዩ ክንርኢ እንተ ደኣ ደሊና፣ ህላወ ናይ ኣምላኽ ካብ ማእከሎም ወይ ካብኦም ክርሕቕ እንከሎ እዩ ዘመልክት። ስለዚ ቁጥዓ ኣምላኽ ኣብ ብሉይ ኪዳን ህላወ ናይ ኣምላኽ ካብ ህዝቡ፣ ካብ እስራኤል ማለት እዩ፣ እቲ ብስሙ ብኡ ተሰምየ ህዝቢ እግዚኣብሄር ካብኡ ክእለ እንከሎ ወይ ካብኡ ካብ ማእከሉ ክርሕቕ ከሎ እዩ እቲ ቁጥዓ ኣምላኽ ዘመልክት ማለት እዩ። ስለዚ ንሕና ኩሉ ግዜ ቁጥዓ ኣምላኽ፣ ቁጥዓ ኣምላኽ ንብል ኢና። ግን ቅኑዕ ዝኾነ ኣገላልጻ ወይ ቅኑዕ ዝኾነ ርድኢት ብዛዕባ ቁጥዓ ኣምላኽ የብልናን። ስለዚ ሎማዓንቲ ብጽሞና ክትከታተሉ እንታይ ምዃኑ ቁጥዓ ኣምላኽ ንኽትፈልጡ እዕድመኩም ማለት እዩ። ንኣብነት ኣብ ዘዳግም 31 ካብ ጥቕሲ 17 ጀሚረ ክሳብ 18 ከንብበልኩም እየ። እንታይ ይብል? በታ መዓልቲ እቲኣ ድማ ቁጥዓይ ኣብኦም ክነድድ እዩ። ስለዚ ቁጥዓይ ኣብኦም ክነድድ እዩ ይብላ። ስለዚ ቁጥዓ ኣምላኽ ምንዳድ እንታይ ማለት እዩ? ክገልጸልና እዩ። እንታይ እታ ቁጥዓ ኣምላኽ ምንዳድ ወይ ቁጥዐይ ኣብኦም ክነድድ እዩ ክብል ከሎ ኣብቲ ዝቕጽል ዘሎ ሓሳብ፣ ምሉእ ሓሳባት ክንዕዘብ ንኽእል። ንሱ ኸኣ እንታይ ይብል? ትቕጽልታ ጥቕሲ፣ ክሓድጎም ገጸይ እውን ክሓብኣሎም እየ። ስለዚ ቁጥዓ ኣምላኽ እምበኣር ገጹ ክኽውል ከሎ ወይ ክሓድጎም ከሎ ማለት እዩ። እግዚኣብሔር ክሓድጎም ወይ ገጹ ክኽውል ከሎ ካብኦም ከኣ እንታይ ከም ዘጋጠሞም ከኣ ይነግረና። ኣብታ ትቕጽል ዘላ ምሉእ ሓሳብ እንታይ እዩ? ክወሓጡ ድማ እዮም፣ ብዙሕ ሕሱም ነገርን ጸበባን ክረኽቦም እዩ። ስለዚ እግዚኣብሔር ካብኦም ምስ ተኣልየ ብዙሕ ጸበባን ሕሱምን ይረኽቦም ማለት እዩ። በታ መዓልቲ እቲኣ ኣምላኽና ኣብ ማእከልና ስለ ዘየሎ ዶ ኣይኮነን እዚ ሕሱም ነገር እዚ ረኺቡና ዘሎ ክብሉ እዮም። ስለዚ ህዝቢ እስራኤል እምበኣር እግዚኣብሔር ምስ ሓደጎም፣ ቁጥዑ ምስ ነደደብኦም እንታይ ከም ዘጋጠሞም ክንዕዘብ ንኽእል ኣለና ማለት እዩ ካብዚ ጽሑፍ እዚ። ስለቲ ንምንታይ ከም ዘጋጢሞም፣ ስለቲ ናብ ካልኦት ኣማልኽቲ ብምምላሶም ዝገብርዎ ኩሉ ክፉእ ከኣ። ስለዚ እቲ ምኽንያት እምበኣር እግዚኣብሔር ንምንታይ ከምኡ ገይሩ ክንርኢ እንከለና፣ ተቖጢዑ ማለት ንኣምላኽ ገዲፎም፣ ንዕኡ ገዲፎም ንኻልኦት ኣማልኽቲ ከምልኹ ክጅምሩ እንከለዉ ማለት እዩ። ስለዚ እግዚኣብሔር በይኑ ክምለኽ ዝግብኦ ክነሱ፣ ንዕኡ ገዲፎም ነቲ ቀንዲ ኣምላኽ፣ ነቲ ሓቀኛ ዝኾነ ኣምላኽ፣ ነቲ ዝመርሖም ኣምላኽ፣ ነቲ ዘናገፎም ኣምላኽ፣ ነቲ ዘድሓኖም ኣምላኽ፣ ነቲ ህይወት ዝሃቦ ኣምላኽ፣ ነቲ ኩሉ ግዜ ምስኦም ዝነበረ ኣምላኽ፣ ብጽቡቕ ነገር ኩሉ ዝረድኦም ገዲፎም፣ ነቶም ጓኖት ዝኾኑ ንዕኦም ሓንቲ ዘይምልከትዎም ኣማልኽቲ ከምልኹ ምስ ጀመሩ፣ እግዚኣብሔር ካብኦም ይርሕቕ ማለት እዩ። ናይ እግዚኣብሔር ምርሓቕ ካብኦም ከኣ ኩሉ ክፉእን ሕሰምን መከራን ይበጽሖም ማለት እዩ። ስለዚ እዚ እቲ ቁጥዓ ኣምላኽ ነዲዱ፣ ቁጥዓ ኣምላኽ ኣብኦም ነደደ ክብል። ስለዚ ርድኢትና ብዛዕባ ቁጥዓ ኣምላኽ ኣዝዩ ንጹር ክኸውን ኣለዎ። ብዙሓት ሰባት ምንቅጥቃጥ መሬት ክመጽእ ከሎ፣ ውሕጅ ክመጽእ እንከሎ፣ ህቦብላ፣ ብዙሕ ነገራት፣ ባህርያዊ ሓደጋታት ተፈጥሮ፣ ናይ ተፈጥሮ ሓደጋታት ክጋጥም ከሎ፣ ወይ ገለ ሕማም ክመጽእ ከሎ፣ እግዚኣብሔር ተቖጢዑ ከም ዝሰዲዱልና፣ እግዚኣብሔር ኣይሰድድን እዩ ዘሎ። እዚ ርድኢትና ክፍለጥ፣ እቲ ርድኢትና ክዕረ ክኽእል ኣለዎ ማለት እዩ። ስለዚ እቲ ምኽንያት እምበኣር ንዕኡ ምስ ሓደጉ፣ እቲ ዝኽተልዎ ዘለዉ ሓቀኛ ዘይኮነ፣ ንሱ ኸኣ ሰይጣን፣ ንሱ እዩ ከምኡ መከራ ክረኽቡ ዝገብሮም ዘሎ እምበር ኣምላኽ ኣይኮነን። ኣብ ዘኍልቍ 12 ኸኣ ከምዚ ይብለና፣ ካብ ጥቕሲ 6 ጀሚረ ክሳብ ጥቕሲ 10 ከንብበልኩም እየ። እንታይ ይብል? ንሱ ኸኣ ብዛዕባ ሙሴ ማለት እዩ። ሙሴ ናይ እግዚኣብሔር ኣገልጋሊ እዩ ነይሩ ማለት እዩ። ስለዚ እቶም ህዝቢ ኸኣ ክጻረርዎ ጀሚሮም፣ ኣብቲ ኣገልግሎቱ ክንዕቕዎ፣ ክጻረርዎ ጀሚሮም ማለት እዩ። እግዚኣብሔር ከኣ እቲ ንሙሴ ምንዓቕን ነቲ ኣገልግሎቱ ዘይምቕባልን ማለት ከኣ ንእግዚኣብሔር ዘይምቕባል እዩ እምበር፣ ሙሴ ከምኦም ሰብ እዩ። እንታይ ደኣ ኣሎ? እቲ መልእኽቲ ሒዝዎ ዘሎ ዝመጽእ፣ እቲ መልእኽተኛስ መልእኽቲ ኣለዎ። እቲ መልእኽቲ ካብ መን እዩ እቲ ወሳኒ? ስለዚ እዚ መልእኽቲ እዚ ኸኣ ንዕኦም ዝጠቕሞም፣ እዚ መልእኽቲ ዝሓዘ ሰብ ከኣ ብኣምላኽ ተሓርዩ ንዕኦም ካብቲ ዝነበሮም ዘውፅአ ናብቲ ዓዲ ተስፋ ኣምላኽ ዝሃቦም ክወርስዋ ክመርሖም ዝተፈለየ ብኣምላኽ እዩ ነይሩ ማለት እዩ። ስለዚ ንዑ ዘይምቕባል ማለት ንዕኦም ሕማቕ እዩ ነይሩ። እንታይ እቲ ሕማቕ ከኣ? ንሶም ኣብቲ በረኻ ክጠፍኦም። እቲ በረኻ ምጥፋእ ማለት ከኣ ብደይ መራሒ ክኸዱ እዮም ማለት እዩ። እዚ ኸኣ ብዘይ ኣምላኽ ምኻድ ማለት እዩ። ኣምላኽ ከኣ ንሰብ ተጠቒሙ ኣብቲ እዋንቲ ንሙሴ እዩ ሓርይዎ ካብቲ ባርነት ንኸውፅኦም ናብቲ ከነኣን ዓዲ ተስፋ መዓርን ጸባን ተውሕዝ ናብኡ ንኸእትዎም ማለት እዩ። እንታይ ይብል ኣብዚ ሕጂ ክገልጾ ጽንሐ? ዘኍልቍ 12 ካብ 6 ክሳብ 10 ኢለኩም። በሎም ድማ ዘረባይ ደኣ ስምዑ። ኣብ ማእከልኩም ነቢይ እንተሎ ኣነ እግዚኣብሔር ብራእይ እግለጸሉ ብሕልሚ እዛረቡ። ብዛዕባ ሙሴ እዩ ዝጣበቐ ዘሎ ኣምላኽ ማለት እዩ። ባርያይ ሙሴስ ከምኡ ይኮነን። ሕጂ ሙሴ ፍሉይ ኮይኑ ይኮን ዘሎ። ኣነ ፍሉይ ንዕኡን ንፍሉይ ነገር ዘዳለኽዎ እዩ። ስለዚ ክጽን ክትብልዎ ክሰምዖ ዝግባኣኩም እዩ። እምበኣር እዚ ባርያይ እዚ፣ እዚ ኣገልጋሊ እዚ እምበኣር ከመይ ይብሎም? ባርያይ ሙሴ ከምኡ ይኮነን። ንሱ ኣብ ብዘላ ቤተይ እሙን እዩ። ብግልጺ እምበር ብኽውል ዘረባ ኣይኮነን። ኣፍ ንኣፍ እዛረቦ ንሱ ምስሊ እግዚኣብሔር ከኣ ይርኢ። ከመይ ከ ኣብ ባርያይ ኣብ ሙሴ ምዝራብ ዘይፈራህኩም? ኣብ ኣገልጋሊ ኣነ ዝሓረኾ ኣገልጋሊ ንዓኹም ክበጽሓኩም ብኡ ገይረ ዝጥቀመሉ ዘለኹ እዩ ካባኻትኩም ሓደ ዘልዓልክዎ። ስለዚ ንዓይ ኢኹም ዘይትቕበሉ ዘለኹም ማለት። ስለዚ ክርዳእና እንከሎ እዚ ኸኣ ኣብ ብሉይ ኪዳን ይብለኩም ዘለኹ ኣነ። እዚ ኣብ ብሉይ ኪዳን እዩ። ኣብ ሓድሽ ኪዳን ካልእ ግዜ ከብርሆ እየ እቲ ቁጥዓ ኣምላኽ ከመይ እዩ። እዚ ግን ኣብዚ ኣብ ብሉይ ኪዳን ኣልዒለ ዝዛረቦ ዘለኹ እዩ። ኩራ እግዚኣብሔር እዚ ዝገበሮ ሕጂ ኩራ እግዚኣብሔር ኣባታቶም ነደደ ወይ ከዓ ቁጥዓ እግዚኣብሔር ኩሉ ሓደ እዩ። ከደ ድማ እግዚኣብሔር ካብኦም ተኣልዩ ሕጂ። እቲ ደበና ኸኣ ናብ ልዕሊ ድንኳን ኣግለሰ። እንሆ ኸኣ ሚርያም ለምጻም ኮነት። ስለዚ እግዚኣብሔር ክኸይድ ከሎ ዝመጽእ እምበኣር ንርኢ ሕጂ። ዝቕበል ዝርከብ ቦታ ንሱ እዩ። ስለዚ ኣምላኽ እንድሕር ዘይደሊኻዮ፣ ኣምላኽ ክእለ እንከሎ ካባኻ፣ እቲ ኣቐዲሙ ጸላኢ፣ ኣቐዲሙ ክሓረድን ክቐትልን ድልው ዝኾነ ንሱ እዩ ዕድል ዝረክብ። ሕጂ እግዚኣብሔር ዘይኮነ ኸኣ፣ እግዚኣብሔር ከይፈትወ እቲ ድላዮም ክገብረሎም ማለት እዩ። እቲ ናይ ኣምላኽ እንድሕር ዘይደሊኻ ንስኻ፣ ንኣምላኽ እንድሕር መንገዱ እንድሕር ትኣቢ ትፍነን ኣሊኻ፣ እግዚኣብሔር የለ። እዚ ኣብ ብሉይ ኪዳን ዝገብሮ ዝነበረ ምስቲ እስራኤል ዝበሃል ህዝቡ ዝተሓርየ እዩ። እዚ ክርዳእና ክኽእል ኣለዎ። ስለዚ ከም በረድ ጻዕደወት ኣሮን ድማ ናብ ማርያም ግልጽ በለ፣ እንሆ ኸኣ ለምጻም ኮይና ነበረ። ስለዚ ክብሪ ኣምላኽ ዘይብል ህላው ኣምላኽ ክለዓል ከሎ ከምዚ፣ ክርሕቅ ከሎ ከምዚ ከም ዘጋጠመ ንርኢ ኣለና። እዚ እቲ ቁጥዓ ኣምላኽ እምበኣር ሓደ። ንኣብነት ኣብ ዘኍልቍ 21 እንድሕር ርኢናዮ፣ ኣብ ዘኍልቍ 21 እንድሕር ርኢናዮ ከምዚ ይብለና። ካብ 1 ክሳብ 5 ከም በልኩም እየ። ሽዑ ምስ ዘዳግም 8 ካብ 15 ክሳብ 16 ከም በልኩም እየ ማለት እዩ። እዚ ክንርድኦ ክንክእል ኣለና ማለት እዩ። ንምንታይ እዩ ከምኡ ዘለኹ ኣነ? ምኽንያቱ ዘኍልቍ 21 ካብ 5 ክሳብ 9 ጥራይ ምስ ነንብባ ሙሉእ ዘይኮነ ስእሊ ክህልወና ይኽእል እዩ። እግዚኣብሔር ከም ንሱ ዝገበረሎም፣ ከምኡ ከም ዝገበሮም ኣምላኽ ይመስለና። ስለዚ ካብ ጫፍ ጥራይ ኣንቢብና ብመንፈስ ከይመቐልና እንድሕር ንኸይድ ኮይንና፣ እምበኣር ግጉይ ዝኾነ ስእሊ ብዛዕባ ኣምላኽ ክህልወና እዩ። እንታይ ደኣ ዘድልየና ንሕና? ነቲ ቅዱስ ጽሑፍ ብሓቂ ክንመቕሎ ኣለና፣ ብቕንዕና ክንመቕሎ ኣለና፣ ብመንፈስ ከኣ ክምቀል ኣለዎ ማለት እዩ። ነቲ ባህሪ ኣምላኽ ዘንጸባርቕ ክኸውን ኣለዎ። ምኽንያቱ ኣምላኽ ሲ ባህሩ ኣይቀያየርን እዩ። ኣብ ዘኍልቍ 21 ካብ 5 ክሳብ 9 ከምዚ ይብለና። እቲ ህዝቢ ድማ ኣብዚ እንጌራ የልቦን፣ ማይ ድማ የልቦን፣ ነዚ ፈኲስ እንጌራ ኸኣ ነፍስና መሊኣቶ እያ እሞ ኣብ በረኻ ክንመውት ከ ስለምንታይ ካብ ግብጺ ኣደይብኩሙና? ኢሎም ኣብ ኣምላኽን ኣብ ሙሴን ተዛረቡ። ኣብ መን ተዛሪቡ? ኣብ ኣምላኽን ኣብ ሙሴን። ኣምላኽን ሙሴ፣ ሙሴ ኸኣ ባርያ ናይ እግዚኣብሔር እዩ። ኣምላኽ ከኣ እዩ እቲ ጽቡቕ ዝሓሰበሎም፣ ካብቲ ዝነበርዎ መከራ፣ ካብቲ ዝነበርዎ ውርደት ዘውፅኦም ማለት እዩ። ስለዚ ኣብ ኣምላኽን ሙሴን ክብለና እንከሎ ነቲ መንገዲ ናይ እግዚኣብሔር ይጸረርዎ ማለት እዩ። ነቲ ጽቡቕ ነገር ኣምላኽ ዘዳለወሎም ይኣብይዎ ኣለዎ ማለት እዩ። በቲ ዘሎ ኩነታት ስነ ኣምላኽ ክፈርድዎ ጀሚሩ። እግዚኣብሔር ግን ኣብቲ ሕማቕ ዝነበረ ኩነታት ንዖም ግን ይሕልዎም እዩ ነይሩ ማለት እዩ። ንሶም ግና በቲ ኩነታት ሪኦም ነቲ እግዚኣብሔር ዝገብረሎም ዘሎ ረሲዖም ከንጸርጽሩ ኣብ ኣምላኽ ከኣ ከጉረምርሙ ጀሚሮም ማለት እዩ። ንምንታይ? ኣብዚ እንጌራ የልቦን። እወ፣ እግዚኣብሔር ግን እንጌርኦም እዩ። እግዚኣብሔር ዘድልዮም ኩሉ ሂቦም ነይሩ። ማይ ድማ የልቦም። ንሱ ካብቲ ጽኑዕ ከውሒ ማይ ዘፍሰሎም ነይሩ። ማይ ዘንትዖ ነይሩ ማለት እዩ። ስለዚ እግዚኣብሔር ዝሰኣኖ የልቦን። እግዚኣብሔር ከዓ ብተኣምራት የንብሮም፣ ብተኣምራት ይመርሖም ነይሩ እዩ። ነዚ ዘንጊዖም፣ ነዚ ረሲዖም ኣብ ኣምላኽ ከጉረምርሙ ጀሚሮም። ስለምንታይ ካብ ግብፂ ኣደየብኩምና ኢሎም ኣብ ኣምላኽን ኣብ ሙሴን ተዛረቡ። እግዚኣብሔር ጥቕሲ 6፣ እግዚኣብሔር ከዓ ዝነዱ ኣትማን ናብ ህዝቢ ሰደደ። እዚኣ ሕጂ እንድሕር ኣንቢብናያ እግዚኣብሔር ከም ዝሰደደ ዘሎ። ድሓር ግን ኣብ ዘዳግም ከም ዝበልኩ ዓንቶ ኣብ ዘዳግም 8 እንድሕር ርኢናያ እግዚኣብሔር ከም ዘይኮነ ዝሰዱ። እንታይ ደኣ እዩ ትርእሲ? እዞም ኣትማን እዚኦም ኣብኡ ከም ዝነበሩ ኣብ ምድረ በዳ ክትከይድ ከለኻ ኣጻሚኡ ኣትማን ኣለዉ፣ ዝናኸሱ እዮም፣ ዝቐትሉ እዮም። እግዚኣብሔር ኣይኮነን ንዖም ዝሰደሎም ዘሎ። እንታይ ደኣ እቲ ቦታ ግን ከምኡ እዩ ዘለዎ። ኣብዚ ግን ከምኡ ካብ በለ ድሓር ኣብ ዘዳግም 8 ግን ይገልጻ ከመይ ከም ዝኾነ እቲ ጉዳይ። ብኸምኡ እዩ ሕጂ ትጉህ ነቲ መጽሓፍ ቅዱስ ከተንብቦ ከለኻ ትጉህ ኩን። ኣብቲ ከመይ ኣሎ እዚ እንታይ ማለት እዩ? ባህሪ ኣምላኽ ከዓ እንድሕር ተረዲእካ ሽዑ ከመይ ጌርካ ምትመቕሎ ኣይከጸግመካን እዩ ማለት እዩ። ስለዚ እንታይ ብለና? ማይ ምስ በሉ እግዚኣብሔር ከዓ ነዚ ነዱ ኣትማንን ናብ ህዝቢ ሰደደ። ነቲ ህዝቢ ድማ ነኸስዎ፣ ካብ እስራኤል ከዓ ብዙሕ ህዝቢ ሞተ። ሽዑ እቶም ህዝቢ ናብ ሙሴ መጺኦም ኣብ ልዕሊ እግዚኣብሔርን ኣብ ልዕሊኻን ብምዝራብና ሓጢኣት ገበርና። ነዞም ኣትማን ከርሕቐልና ንእግዚኣብሔር ለምነልና በሉ። ሙሴ ድማ ምእንቲ እቲ ህዝቢ ለመነ ይብለና። እግዚኣብሔር ከዓ ንሙሴ ዝነድድ ተመን ንኣኻ ግበር፣ ኣብ ባላ ድማ ስቐሎ፣ ክኸውን ከዓ እዩ እተነኽሰ ዘበለ ናብኡ እንተጠመተ ክሓዊ እዩ። ስለዚ ተመን ዝነኽሶ ዘሎ ብተመን ዝተነኽሰ ነቲ ተሰቕለ ምስ ዝርኢ፣ ነቲ እግዚኣብሔር ዘዳለወሉ በጃ ምስ ዝርኢ፣ ነቲ እግዚኣብሔር ዝሃቦ ፈውሲ ምስ ዝቕበል ካብቲ ዘለዎ ሕማም ይፍወስ ማለት እዩ። እግዚኣብሔር ዘዳለወልና ከዓ ወዲ እዩ ማለት እዩ፣ የሱስ ክርስቶስ እዩ ማለት። ስለዚ እግዚኣብሔር ከዓ ኣብቲ ኩነታትካ ዘይኮንካ ክትጥምት ደልየካ ነቲ ተሰቕለልካ፣ ነቲ ንዓኻ ኢሉ ዝመፀ እግዚኣብሔር ዘዳለዎ ካብቲ ዘለካ ሕማምን መርዝን መከራን ናብ ኣምላኽ ክትጥምት ከለኻ፣ ናብቲ እግዚኣብሔር ዘዳልዎ ዘሎ ዒንትኻ ክትኸፊት ክትርኢ ከለኻ፣ ዒንትኻ ብእምነት ክኽፈት ከሎ ክትርኢ ከለኻ እምበኣር እቲ ፈውሲ ትረክብ ማለት እዩ። ስለዚ እግዚኣብሔር ዒንትኹም ይኽፈቶ ማለት እዩ። ስለዚ በዚ እግዚኣብሔር ፈውሲ ኣዳልዩሎም ኣሎ ማለት እዩ። እግዚኣብሔር ከዓ ንሙሴ ዝነድድ ተመን ንኣኻ ግበር፣ ኣብ ባላ ድማ ስቐሎ፣ ክኸውን ከዓ እዩ ተነኽሰ ዘበለ ናብኡ እንተጠመተ ክሓዊ። ተነኽሰ ኣነ ዘንከስኩ ኣይኮነን፣ ተነኽሰ ዘበለ ናብኡ እንተጠመተ ክሓዊ እዩ። ሙሴ ከዓ ኣብ ኣስራዚ ተመን ገበረ፣ ካብ ኣስራዚ ተመን ገበረ፣ ኣብ ባላ እውን ሰቐሎ። ኮነ ከዓ ገለ ተመን ንሰብ እንተነኸሰ ናብቲ ተመን ኣስራዚ ምስ ዝጥምት ይሓዊ ነበረ። እቲ እግዚኣብሔር ተመስገነ ይኹን። ስለዚ እግዚኣብሔር መፍትሒ እዩ ዘለዎ እምበር እግዚኣብሔር ጠንቂ ናይ ሽግርካ ናይ ሽግርኪ ኣይኮነን ማለት እዩ። ከምኡ ከም ዘይኮነ እውን ኣብ ዘዳግም 8 ሽዑ ነዚኣ ልክዕ እዚኣ ከመይ ገይራ ከም ተገልጸት ንርኢ ማለት እዩ። ንምንታይ? ካብ ጥቕሲ 15 ክሳብ 6 ክንብልኩም እዩ። በቲ ዝነዱ ኣትማንን ዕንቅርቢታትን ዘለውዎ ማይ ብዘይብሉ ኣጻምእ ገፊሕን ዘፍርህን በረኻ ዝመርሓካ። ስለዚ እምበኣር እግዚኣብሔር ብጽቡቕ ይመርሖም ማለት፣ ብሓለዋ ይመርሖም ማለት እዩ። ስለዚ እግዚኣብሔር እዩ ዝመርሖም ነይሩ። እግዚኣብሔር ግን ኣትማን ኣየምጻሉ። ኣብኡ ኣትማን ነይሮም፣ ኣብኡ ዕንቅርቢታት ነይሮም፣ ኣብኡ ዝቐትሉ ነይሮም። እግዚኣብሔር ግን ካብዚ ኩሉ ሓልይዎም ይኸይድ ነይሩ። ንእግዚኣብሔር ኣይንደልየካን ኢና ምስ በልዎ፣ ከምቲ ኣቐዲመ ዝረኣናያ እታ ኣብነት፣ እግዚኣብሔር እምበኣር እቲ ሓለውኡ ናቱ የርሕቆ ኸውን ማለት እዩ። ስለዚ እቲ ዝመጽእ እምበኣር እንታይ እዩ? እቶም ክነኽስዎም ዘይክእሉ ዝነበሩ ይነኽስዎም ሕጂ ማለት እዩ። እቶም ክቐርብዎ ዘይክእሉ ዝነበሩ ይቐርብዎም ማለት እዩ። ክብሪ ንኣምላኽ ይኹን። እግዚኣብሔር ሓላዊ እዩ። እግዚኣብሔር ዝከላኸል እዩ እምበር እግዚኣብሔር ዝነክስ ኣይኮነን። ካብ ጽኑዕ ከውሒ ማይ። ስለ እንታይ ኢሎም? በቲ ዝነዱ ኣትማንን ዕንቅርቢታትን ዘለዎ ማይ ብዘይብሉ ኣጻምእ ገፊሕን ዘፍርህን በረኻ ዝመርሓካ፣ ካብ ጽኑዕ ከውሒ ማይ ዘውጽኣልካ፣ ማይ ዘይብሉ እንከሎ እቲ ቦታ ግን ማይ ዘምጽኣልኩም ኣምላኽ፣ ጥሜት ዘለዎ ምግቢ ዘይርከቦ ክነሱ ምግቢ ዝሃበኩም ኣምላኽ፣ በቲ በረኻ ክትከዱ እንከለኹም ዝሓለወኩም፣ ሓንቲ ነገር ከም ዘይሰኣንኩም ክትፈልጡ ነይርኩም እዩ እቲ መልእኽቲ እምበኣር። ኣብ በረኻ ኣቦታትኩም ዘይፈለጥዎ ማና ዘብልዓካ፣ እዚ ነገር ዘይከኣል ነይሩ፣ ተኣምራት እዩ ነይሩ፣ እቲ በረኻ እቲ ክትበልዕ ካብ ኣምላኽ እዩ ነይሩ። ስለዚ ኩነታትካ ገለ ኮይኑ ካብ ኣምላኽ ኢኻ ትምገብ፣ ካብ ኣምላኽ እዩ ዝርከብ እቲ ማና። እንጌራ ህይወት ኣነ እየ ዝበለ ጎይታ ብኸምኡ እዩ። እዚ ኸዓ ምእንቲ ከዋርደካን ክፍትነካን ኣብ መወዳእታ እውን ከጸብቐልካ። ሕጂ ከዋርደካን ክፍትነካን ከሎ፣ እስኻ ንኣምላኽ ኣብ ዘይትደልየሉ ግዜ፣ እቲ ብሉይ ኪዳን እየ ዝዛረብ ዘሎ ሕጂ፣ እቲ ውርደት እምበኣር ጠዓሞ፣ ንስኻ ዝደሊኻ ኣይደለኻን ንዓይ ኪድ ይብለካ ኣምላኽ። እዚ እቲ ውርደት ሕጂ፣ እቲ ነቲ ክብረት ገዲፍካ በቲ ውርደት ትመላለስ ማለት እዩ። ብኸምኡ እዮም ንሕና ናብ ግብፂ ክንከይድ ንደሊ። ብኸምኡ እዮም እቲ ዝበልዎ፣ እግዚኣብሔር ከዓ ሽዑ እቲ ናቱ ሓለዋ እዩ። ግብፂ ክምለሱ ይክእሉ እዮም፣ ግን እቲ ሓለዋ ናቱ የርሕቐሎም እሞ ይርድኦም ሽዑ ንሶም። ካልእ ከዓ እንታይ ይብለና? ንእስራኤል ከዓ ኩሉ እግዚኣብሔር ኣሕሊፉ ክበካ እዩ፣ ገለ ገለ ይበሃል ንሰምዕ። ሕና ብዛዕባ ብሉይ ኪዳን ንዛረብ ዘለኹ፣ ሓድሽ ኪዳን ከይ ምዃኑ ብዛዕባ ቁጥዓ ኣምላኽ ድሓር ክንመጽእ ኢና፣ ካልእ ግዜ ኣብ ካልእ ትሕዝቶ ወይ ካልእ ክፋል ክንሪኦ ኢና። ሕጂ ግን ኣብ ብሉይ ኪዳን ዝዛረብ ኣለኹ፣ ብእስራኤል እየ ኣተኪረ ሒዘ ዘለኹ። ቁጥዓ ኣምላኽ፣ ቁጥዓ እግዚኣብሔር ኣብኦም ነደደ፣ ቁጥዓ ኣምላኽ ነደደ፣ ኩራ ኣምላኽ ኣብኦም ነደደ ክብል ከሎ ጽሑፍ እንታይ ምዃኑ ክንዝርዝሮ ጀሚርና ኣለና ማለት እዩ። ኣብዚ ንእስራኤል ኣብ ኢድ ጸላእቶም ኣሕሊፉ ይህቦም ነይሩ ማለት እዩ። እንታይ እቲ ኢድ ጸላእቶም ኣሕሊፉ ይህቦም ማለት እዩ? እዚ ዝበለጸ መብርሂ ክንሪኦ እንድሕር ኮይንና፣ ሓለውኡ ወይ ድማ ቀጽሪ ናይ ምክልኻሉ ምስ ዘልዕል እዩ ማለት እዩ። እቲ ኣሕሊፉ ዝህቦም ማለት እምበኣር፣ እቶም ጸላእቶም ኣለዉ፣ እቶም ጸላእቶም ክቐርብዎም ዘይከኣሉ ግን፣ ኣብኦም ክፉእ ነገር ከውርዱ ዘይከኣሉ ግን እግዚኣብሔር ስለ ዝከላኸለሎም ዝነበረ እዩ። ክብሪ ንስሙ ይኹን። እግዚኣብሔር እዩ ንሱ፣ ሓላዊኹም ኣይታኸስን ዝብል ነበረ። ስለዚ ኣይንደልየካን ምስ በልዎ፣ ናብ ካልኦት ኣማልኽቲ ከምልኹ ከለዉ እዩ እቲ ቀጽሪ ናይ ኣምላኽ፣ ሓለዋ ናይ ኣምላኽ ዝለዓል ማለት እዩ። በቲ መንገዶም ይኸይዱ ይገድፎም ማለት እዩ። እዚ እቲ ኪዳን ዝነበረ ኣይንደልየካን። ኣምላኽ ብሓይሊ፣ ከም ቅድሚ ሕጂ ዝበልኩኹም፣ ኣምላኽ ብሓይሊ ኣባኻ ድላዩ ኣይገድድ። እንታይ ደኣ እዩ ንስኻ ነቲ ድምፁ ሰሚዕኻ ክትእዘዞ፣ ንሱ ድምፁ ሰሚዕኻ ምስኡ ክትመላለስ ዝደልየካ ማለት እዩ። ክብሪ ንስሙ ይኹን። ስለዚ ሓለዎ ወይ ድማ ቀጽሪ ናይ ምክልኻሉ ምስ ዘልዕል እዩ። ግን እግዚኣብሔር ከምኡ ኢሉ ከዓ ኣይነብርን እዩ። ድሕሪ ናይ ሓፂር እዋን ከዓ ብድንጋፀ ይምለሶም ነይሩ ንእስራኤላውያን። ሃሌሉያ። እግዚኣብሔር ሲ ደንጋፀ ዝምለስን ኣምላኽ እዩ፣ ዘይርስዕ ኣምላኽ እዩ። ንሕና ሕጂ ብዙሕ ሰብ ትሰምዕ ጸሎት ይገብሩ፣ ረሲዕካና፣ ደርቢኻና። መጀመርያ ንሕና ብሉይ ኪዳን ኣይኮናን ዘለና። እቲ ብሉይ ኪዳን እውን ንገዛእ ርእሱ እግዚኣብሔር ኣይኮነን ከምኡ ዓይነት ኪዳን ኣምፂኡ። ንሶም እዮም ንሙሴ ኢሎሞ፣ ንሕና ሲ፣ ንሕና ኣምላኽ ድምፁ ክንሰምዕ ኣይንደልን ኢሎም። እግዚኣብሔር ግን ድምፁ ሰሚዖም ብኡ ክነብሩ፣ ካህናትን ነገስታትን ኮይኖም ከገልግልዎ ምስኡ ክነብሩ ንሓዋሩ ይደሊ ነይሩ። ንሶም ግን ኣይንደልን ኢሎም። ጥራይ ሕጊ ይሃበና፣ ኸላስ በቲ ሕጊ ኢና ክንነብር ዘለና። ንጉስ ከዓ ደልዮም። እግዚኣብሔር ግን ንጉሶም ኮይኑ፣ ንሶም ነገስታት ምስኡ ኮይኖም ክመላለሱን ክነብሩን ካህናት ኮይኖም ህላዊኡ ከስተማቕሩ ይደልይዎም ነይሩ። ኣምላኽ ክብሪ ንስሙ ይኹን። ስለዚ እዚ ክርድኣና ክእል ኣለዎ ማለት እዩ። ንኣብነት ኣብ መጽሓፍ መሳፍንቲ ምዕራፍ 2 እንድሕር ርኢና፣ ኢያሱ ደድሕሪ ሙሴ ዝመጸ ማለት እዩ፣ ኣገልጋሊ ኣምላኽ ማለት እዩ። ኢያሱ ወዲ ነዌ ባርያ እግዚኣብሔር ከዓ ወዲ 110 ዓመት ምስ ኮነ ሞተ ይብለና። ስለዚ ብዕድመ ዓብዩ ማለት እዩ መይቱ። ኣብታ ዶብ ርስቱ ኣብ ከረን ገዓሽ ኣብ ቲምናት ሄረስ ኣብ ከረን ኤፍሬም ቀበርዎ። ኦኬ፣ እቲ ወለዶ ብለና ሽዑ፣ እቲ ኩሉ ድማ ናብ ኣቦታቶም ተኣከቡ። ድሕሪኦም ከዓ እዚ ኩሉ ሕጂ እቶም ዝነበሩ ኩሎም ተወለዶ ተኣኪቦም ማለት እዩ፣ ሞይቶም ማለት እዩ። ድሕሪኡ ግን ዝመፀ ወለዶ ማለት እዩ። ድሕሪኦም ከዓ ንእግዚኣብሔር ነቲ ንሱ ንእስራኤል ዝገበሮ ግብሪ ዘይፈልጥ ካልእ ወለዶ ተንስአ፣ ካልእ ወለዶ መፂኡ ማለት እዩ። እቲ እግዚኣብሔር ከመይ ከም ዝኣመሰለ ተኣምራት ከመይ ገይሩ ከም ዝመርሖም ዘይፈልጥ ወለዶ መፂኡ ይብለና ኣሎ። ደቂ እስራኤል ድማ ኣብ ቅድሚ እግዚኣብሔር ክፉእ ገበሩ። ክፉእ። ስለዚ ናይ እግዚኣብሔር ነገር፣ እግዚኣብሔር ዝገበረልካ ሰናይ ነገር ከተወራርስ ኣለካ፣ ክትነግር ኣለካ። ምክንያቱ ንሱ ናይ እምነት ኣምላኽ እዩ፣ ኪዳን ዝሕሉ ኣምላኽ እዩ። ንእስራኤላውያን ከዓ ንሱ እዩ በዚ ነገር እዚ ከምኡ ከመሓላልፉ ካብ ወለዶ ናብ ወለዶ ኢልዎም ነይሩ። ግን ኣብዚ ነግረና ኣሎ፣ ዝመፀ ወለዶ ሲ ብዛዕባ ኣምላኽ ዘይፈልጥ፣ እቲ እግዚኣብሔር ዝገበሮ ኣብ ኣቦታቶም፣ ኣብ ኣቦሓጎታቶም ዝገበሮ ኩሉ ዘይፈልጥ ህዝቢ ተላዓለ። እንታይ ገይሮም ሽዑ? ደቂ እስራኤል ድማ ቅድሚ እግዚኣብሔር ክፉእ ገበሩ። እንታይ ክፉእ ዝገበሩ? ንበዓል እውን ኣገልገሉ። ነቲ ካብ ምድሪ ግብፂ ዘውፅኦም ኣምላኽ ኣቦታቶም ሓዲጎም፣ እዚ ኩሉ ክብሪ ዝሃቦም፣ እዚ ኩሉ ካብ ውርደት ናብ ክብሪ ዘምፅኦም፣ ካብ መርገም፣ ካብቲ ክፉእ ናብራ ናብ በረኸት ዘብዝሖም ዘፍረዮም ኣምላኽ ገዲፎም፣ ናብቶም ዝቐትልዎም ከምኡ ክፉኣት ዝኾኑ ኣማልኽቲ ከምልኹ ጀሚሮም። እንታይ? ነቲ ካብ ምድሪ ግብፂ ዘውፅኦም ኣምላኽ ኣቦታቶም ሓዲጎም፣ ካብ ኣማልኽቲ እቶም ኣብ ዙርያኦም ዝነበሩ ህዝብታት ደድሕሪ ካልኦት ኣማልኽቲ ኸዱ። ንኣታቶም እውን ሰገድሎም እሞ ንእግዚኣብሔር ኣኾጥዕዎ። ስለዚ እቲ ንዓኻ ዘጥፍኣካ ክትገብር ከለኻ እግዚኣብሔር ይቁጣዕ። ምክንያቱ ንሱ እዩ ዋናኻ፣ ንሱ ከዓ ጽቡቕ ዝመርሓካ፣ ንሱ እዩ ክፉእ ካብኡ ኣይትረክብን ኢኻ። ስለዚ እግዚኣብሔር ክፉእ ክትረክብ ከለኻ ይቁጣዕ። ንእግዚኣብሔር ሓዲጎም ንበዓል ንኣስታርቴታትን ኣገልገሉ። ሽዑ ኩራ እግዚኣብሔር ኣብ እስራኤል ነደደ። እዚኣ ንሓዛ። ሕጂ ኩራ እግዚኣብሔር ኣብ እስራኤል ወይ ቁጣዕ እግዚኣብሔር ኣብ እስራኤል ነደደ። እንታይ ገይሩ? ኣብ ኢድ ዝማርኽዎም ማረኽቲ ድማ ኣሕሊፉ ሃቦም። ሕጂ እግዚኣብሔር ንዑ ማርኽዎም ኣይኮነን ኢሉ። እንታይ ራእዩ? ኣብ ኢድ እቶም ኣብ ዙርያ ዘለዉ ጸላእቶም፣ እቶም ጸላእቶም እዮም ነይሮም። ጥራይ ኣጋጣሚ እዮም ዝጽበዩ ነይሮም። እቶም ጸላእቶም እምበኣር ክውሕጥዎም ዘይከኣሉ፣ ከጻውብሎም ዘይከኣሉ እግዚኣብሔር ሓልይዎም ስለነበረ፣ እግዚኣብሔር ቀጽሪ ገይርሎም ስለነበረ፣ እግዚኣብሔር ከም ዝፍርሁ ገይርዎም ስለነበረ፣ ንእስራኤላውያን ሞገስ ሂብዎም ስለነበረ፣ ክብሪ ሂብዎም ስለነበረ፣ ነዚ ክብሪ ዝሃቦም፣ ሞገስ ዝሃቦም፣ ዝሓለዎም ኣምላኽ ምስ ገደፉ ግን፣ እቶም ጸላእቶም እምበኣር እቲ ኣጋጣሚ ረኺቦም ንእስራኤል ከኣ ክገዝኦም እዮም ማለት እዩ። ሕጂ እዚ እምበኣር ሸጦም ማለት ኣሕሊፉ ሃቦም ማለት ኣልጊሱ ካብኦም ማለት እቲ ቀፅሪ ምክልኻሉ ኣልጊስዎ ማለት እዩ። ሕጂ ብኸምኡ ሰባት ዘይርድኦም ንኣምላኽ ቃል ብቃሉ ይትርጉምዎ። እዚ እግዚኣብሔር ኢኻ ኣሕሊፉ ክበካ እዩ፣ እግዚኣብሔር ከጥፍኣካ እዩ፣ እግዚኣብሔር ከምኡ ኣይኮነን። እስኻ እንታይ ትገብር ኣለኻ? ንኣብነት ኣብ ብሉይ ኪዳን ንዛረብ ዘለና፣ ብዛዕባ ሓድሽ ኪዳን ከመይ ምዃኑ ካልእ ግዜ ክንዛረብ ኢና። ስለዚ ደጊም ኣብ ቅድሚ ጸላእቶም ክቆሙ ይከኣሉ። ያ ቅድሚ ሕጂ ኣብ ቅድሚ ጸላእቶም ክቆሙ ዝኽእሉ ነበሩ። ተቢዖም ዝመላለሱ ነበሩ እኮ። ውሑዳት ክነሶም ብቁፅሪ፣ ድኹማት ክነሶም ግን እግዚኣብሔር ምስኦም ስለ ዝነበረ እዩ ጀጋኑ ኮይኖም ዝረኣዩ ነበሩ። ሓይሊ ዝረኣዩ። ግን እቲ ሓይሊ ግን ምንጪ ኩሉ ኣምላኽ እዩ። ክብሪ ንስሙ ይኹን። ንሱ እዩ ክኸብር ዝግብኦ፣ ንሱ እዩ ክምስገን ዝግብኦ፣ ንሱ እዩ ልዕል ክብል ዝነበሮ ኣብኦም። ብኡ ክምክሑ ነይሮም። ኣብ ሓይሎም፣ ኣብቲ ዝረኸብዎ ደይኮን ትምክሕቶም፣ እቲ ንዕኡ ነዚ ረኺቦሞ ዘለዉ ክረኽቡ ዝገበሮም ኣምላኽ ንዕኡ እዮም ከመስግኑ፣ ንዕኡ እዮም ከኽብሩ ነይርዎም። ሃሌሉያ፣ ስም እግዚኣብሔር ተመስገነ ይኹን። ከምቲ እግዚኣብሔር ተዛረቦም፣ ከምቲ እግዚኣብሔር ዘመሓለሎም፣ ናብ ኩሉ ዝኸድዎ እግዚኣብሔር ንሕሰም ኣብኦም ነበረት እሞ ብዙሕ ፀገቦም። እንታይ ማለት እዩ? እግዚኣብሔር ትም ኢሉ ርእይዎም ማለት እዩ እምበር፣ ትም ኢሉ ማለቱ ከዓ እኮ ንሶም እውን ቁሩብ ናይ ምምላስ ምልክት ኣይረኣዩን። ስለዚ ምልክት ናይ ምምላስ ዘይብሎም እግዚኣብሔር ብሓይሊ ኣይኮነን ዝመልሱ። እግዚኣብሔር ደንጋፂ ርእይዎ፣ ደንጋፂ ክንሪኦ ኢና ሕጂ። ሽዑ ፀበቦም። ሽዑ እግዚኣብሔር ካብ ኢድ እቶም ማረኽቶም ዘድሕንዎም መሳፍንቲ ኣተንስኣሎም ከዓ። ሪኢኹም? ንሶም ዋላ ግን እግዚኣብሔር ገና ኩሉ ግዜ እግዚኣብሔር ኣይቀብፀካን። እግዚኣብሔር ኩሉ ግዜ ሓድሽ ነገር ይገብር። እንተተመለስካ ከምኡ እዩ ንእስራኤላውያን ገይርሎም እዩ ማለት እዩ። ንእስራኤላውያን ዝገበረሎም ኣብ ብሉይ ኪዳን፣ ብሓድሽ ኪዳን ካልእ ክንዛረብ። ሕጂ ክንርድኦ ዘለና እግዚኣብሔር ወትሩ ይገድፍን እዩ። ንእስራኤላውያን ክንሪኦም ከለና ሕጂ ኣብ ሓድሽ ኪዳን ካልእ ክንዛረብ ኢና ብዛዕባኡ። ሽዑ እግዚኣብሔር ካብ ኢድ እቶም ማረኽቶም ዘድሕንዎም መሳፍንቲ ኣተንስኣሎም። ንሳቶም ግና ደድሕሪ ካልኦት ኣማልኽቲ መንዘሩን ሰገዱሎምን እምበር ነቶም መሳፍንቶምሲ ኣይሰምዕዎምን። እዚ ኩሉ መከራ ረኺቦም ከለዉ እግዚኣብሔር ከዓ ተመሊሱ፣ መሊሱ መሳፍንቲ ኣልዒሎም፣ ዘድሕንዎም ኣልዒሎም ከሎ ግን መሊሶም ከዓ መንዚሮም። ካብታ መንዚሮም ማለት ሓዊሶም ማለት ናብ ካልኦት ኣማልኽቲ ገና ቀፂሎም ማለት እዩ። ካብቶም ኣቦታቶም ንትእዛዝ እግዚኣብሔር ብምእዛዝ ዝኸዱላ መንገዲ ቀልጢፎም ተመሊሶም ከዓ ኣገለሱ ከማታቶምሲ ኣይገበሩን። ብዛዕባ እቶም ወቃዕቶምን ሳቀይቶምን ዘቐዝምዎምን ምክንያቱ ይወቅዕዎም ነይሮም። እግዚኣብሔር ከም ዘይኮነ ሕጂ ንሪኦ ኢና። እግዚኣብሔር ቀዚፉና፣ እግዚኣብሔር ወቂዑና፣ እግዚኣብሔር ኣሳቂና ዘይኮነ ብዛዕባ እቶም ወቃዕቶምን ኣሳቀይቶምን ዘቐዘምዎምን ይብለና ኣሎ። እግዚኣብሔር ተጣሰሞም፣ ደንጊጹሎም። እግዚኣብሔር መሳፍንቲ እንዳበለ ሽዑ ምስ ናብ ስግር ሩባ እውን ክዘርዎም እያ ይብል። ሕጂ እግዚኣብሔር ሲ እምበኣር ዝገብሮ እንተኣልዩ ኮይኑ ምስ መሳፍንቲ ኣተንስኣሎም። ብኩሉ ዘበን እቲ መስፍን እግዚኣብሔር ምስቲ መስፍን ኮይኑ ኣብ ኢድ ጸላእቶም፣ ካብ ኢድ ጸላእቶም የድሕኖም ነበር። ስለዚ እግዚኣብሔር እዩ ዘድሕኖም ነይሩ። ንሶም ግን ኣብኡ ይነበሩ። ንኣብነት እዚኣ ዘንብብክዋ ክትርእዋ ካልእ ግዜ ክትደግምዋ ባዕልኹም። ኣብ መሳፍንቲ ምዕራፍ ያ ምዕራፍ 2 ክንብብ ካብ ጥቕሲ 8 ክሳብ ጥቕሲ 18 ማለት። ስለዚ ረእይዎ፣ እሶም ከምዚ ይብሉ ነይሮም፣ ከምዚ ይብሉ ነይሮም፣ ናብቲ ይኸዱ ነይሮም። እግዚኣብሔር እዩ ንዖም ንሰናዮም ንጽቡቖም ዝሓስብ ነይሩ። እሶም ግን ካብቲ ምንዝርና የቋረፅዎም ማለት ምስ ካልኦት ኣማልኽቲ ምሕዋስ ምግልጋል ሲ ኣየቋረፅዎን። ካብቲ እግዚኣብሔር ዝበሎም ንወለዶም ነቦታቶም ነባሓጎታቶም ዘርኣዮም መንገዲ ክቕፅሉ ፈቃደኛታት ኣይነበሩን። ይሓዋውሱ ነይሮም። እግዚኣብሔር ግን ብድንጋፀ መጾም ነይሩ። እዚ ክርድኣና ክኽእል ኣለዎ ማለት እዩ። ክብሪ ንስሙ ይኹን። ካልእ መፅሓፍ፣ ኣብ መሳፍንቲ እውን ምዕራፍ 3 እንድሕር ርኢና ካብ ጥቕሲ 5 ጀሚረ ከንብብልኩም እየ። ንምንታይ ከምኡ ዘለኹ እዚ? ብዙሓት ኣብዚ ኩነታት ዘለናዮ ይኹን ወላ ቅድሚ ሕጂ ወላ ቀደም እዚ ሽግራት የጋጥም እዩ። ሽግር ግን ካብ ኣምላኽ ኣይኮነን ዝመፅእ ዘሎ። ሽግር ዝመፅእ ዘሎ ብዙሕ ግዜ ኣብ ብሉይ ኪዳን ንገዛ ሰባት ሕጂ ካብ ብሉይ ኪዳን እንዳተጠቐሙ ክዛረቡ እንከለዉ ኣይርድኦምን። ኣብ ብሉይ ኪዳን ብዙሕ ሰይጣን ኣይግለፅን እዩ። እቲ ዝግለጽ እምበኣር እስራኤላውያን ንገዛ ርእሶም ርድኢቶም ዝነበረ ብዛዕባ ኣምላኽ እግዚኣብሔር ሲ ክልተ ኢድ ከም ዘሎ፣ በዚ ይቐዝፍ በዚ ህይወት ይህብ ከምኡ ዝብል ርድኢት ነይርዎም። ግን እግዚኣብሔር ከምኡ ይኮነን። እግዚኣብሔር ይሕሉ፣ እግዚኣብሔር ይባርኽ፣ እግዚኣብሔር ህይወት ይህብ። ንእግዚኣብሔር ኣይንደልየካን ኢና ምስ በልዎም እግዚኣብሔር ኢዱ ይእክብ ማለት እቲ ሰናይ ናቱ እቲ ጽቡቕ ናቱ ክሳብ ዝርድኦም ደው የብሎ ማለት እዩ። እቲ ቅፅሪ ናቱ የልዕሎ። እቲ ጥፍኣት ዘምፅእ እዩ ዝውሕጦም ነይሩ፣ እግዚኣብሔር ኣይኮነን ነይሮም። እግዚኣብሔር ከዓ ከምኡ ኢሎም ክቕፅሉ ኣይደልዮምን ከዓ ነይሩ። መሊሱ ከዓ ይምለሶም፣ ይድንግፀሎም፣ ካብ ማእከሎም ከዓ ነቢያት የልዕል፣ መሳፍንቲ የልዕል፣ ናብቲ መንገዲ ህይወት ከዓ ይመልሶም። እሶም ግን ከምዚ ነይሮም ማለት እዩ። እዚ ክርዳእና ክእል ኣሎ። ሕጂ ኣብዚ እዋን እዚ ከምኡ ኣብ ሓድሽ ኪዳን ኮይኖም ከምኡ ዝብሉ ሰባት ብዙሓት ሰሚዐ። እዚ ግን ዘሕዝን እዩ። ከምኡ ኣይኮነን እግዚኣብሔር። ኣምላኽ ኣይተለወጠን። ኣብ ብሉይ ኪዳን፣ ኣብ ሓድሽ ኪዳን ካልእ ኣምላኽ ኣይኮነን። ንሱ እዩ እቲ ኣምላኽ እቲ እምበኣር። ስለዚ እዚ ኣምላኽ እዚ እምበኣር ብወዲ ብየሱስ ክርስቶስ ዝተገልጸ ኣምላኽ ፍለጦ፣ ጽቡቅ ጌርካ ባህሩ ኣለልዮ ማለት እዩ። ስለዚ መጽሓፍ መሳፍንቲ ምዕራፍ 3 ኣንቢበ ካብ ጥቕሲ 5 ክሳብ 8 ሎማዓንቲ ክውድእ ማለት እዩ። ንሱ እንታይ እዩ ዝብል? መሳፍንቲ ምዕራፍ 3 ካብ ጥቕሲ 5 ክሳብ 8 ከምዚ ይብል። ደቂ እስራኤል ኣብ ማእከል ከነኣናውያን፣ ሔታውያንን፣ ኣሞራውያንን፣ ፈረዛውያንን፣ ሃዋውያንን፣ ኢቡሳውያንን ተቐመጡ። ስለዚ ኣብኦም ማእከሎም ኮይኖም ይቕመጡ ነይሮም። እቲ ምቕማጥ ማለት ግን እስኻ ጽልዋ ኣሎ። እንድሕር ተጸሊኻ ኣብቲ ህይወትካ እውን ተምጽኦ ሳዕቤናት ኣሎ፣ ውጽኢት እውን ኣሎ። እንታይ እዩ ነይሩ? ኣዋልዶም ከኣ ኣንስቲ ክኾንኦም ወሰዱ፣ ካብቶም ኣህዛብ ማለት እዩ። ሕጂ ማለት ኣማልኽቲ እውን ምስኦም ክእከቡ እዮም። ኣማልኽቲ እውን ክወስዱ እዮም ከምኡ። ካብቶም ልምድታት፣ ከምቲ ልምድታቶም ክኸዱ እዮም ማለት። ንምንታይ? ኣዋልዶም ድማ ነወዳቶም ሃቡ። ተኣታትዮም ማለት እዩ። ሕጂ ንሱ ፍሉይ ዘርኢ ክገብሮም ሓሲቡ ነይሩ። ንሱ ከዓ ኣርኣያ ክኾኑ ይደልይዎም ነይሩ። እንድሕሪ ተሓዋዊሶም ግን ኣርኣያ ናይ ምዃን ዕድል ወይ ድማ መስርሕ ከቋርጽ ማለት እዩ። እዚ ከዓ ፍቓድ ኣምላኽ እዩ። ነማልኽቶም እውን ኣገልገልዎም። ሕጂ ተደባሊቕካ ምንባር ማለት እዩ። ኣገልገልዎም። ስለዚ ሓቀኛ ኣምላኽ ከም ዘየልቦ ኮይኑ ማለት እዩ። ሕጂ ሓደ ሓቀኛ ኣምላኽ ዘሎ ክነሱ ምስቲ ናቶም ሓዋዊሶም ከምልኹ ጀሚሮም ማለት እዩ። ደቂ እስራኤል ካብ ቅድሚ እግዚኣብሔር ክፉእ ዘበለ ገበሩ። እዚ እቲ ውጽኢቱ። ካብ ሓቀኛ ዝኾነ ኣምላኽ ዘንቢልካ ትኸዶ ህይወት ክፉእ ነገር ይመጽእ ማለት እዩ። ንእግዚኣብሔር ኣምላኾም ረሲዖም ድማ ንበዓላትን ንኣስቴራታትን ኣገልገሉ። ስለዚ ኹራ እግዚኣብሔር ኣብ እስራኤል ነደደ እሞ እንታይ ገይሩ? ኣብ ኢድ ኩሻን ረሻታይም ንጉስ ኣራም ንሃርዮም ሸጦም። ሸጦም ማለት ገዲፍዎም ማለት እዩ። ቅድሚ ሕጂ እዚ ርዳእና ክእል ኣሎ። ሸጦም ማለት ገዲፍዎም ማለት እዩ። ንምንታይ? እቲ ደቂ እስራኤል ድማ ንኩሻንን ረሽታይምን 8 ዓመት ተገዝዎም። መግዛእቲ ሕማቕ እዩ። ድፋጮም እዮም ክሰትዩ። ብሓርነት ክንዝነብሩ እምበኣር እስኻ ካብ ኣምላኽ፣ እቲ ብሉይ ኪዳን ክንዛረብ ከላ ንኣምላኽ ገዲፎም ዝመረጽዎ ህይወት እንታይ ሳዕቤን፣ እንታይ ውጽኢት ይመጾም ከም ዝነበረ ክንርኢ ንኽእል ኢና። ስለዚ ብዛዕባ ቁጥዓ ኣምላኽ ዘለና ስእሊ ርድኢት ክበርህ ከም ዝኽእል ኣነ እምነት ኣለኒ። እዚ ክቕጽል እዩ። እዚ ሎማዓንቲ ቀዳማይ ክፋል እዩ። ገና ናይ ብሉይ ኪዳን ከማን ኣይወዳእ ክኾን ኣሎ። ኩሉ ከም፣ ምኽንያቱ ገለ ጥራይ ከመይ ምዃኑ እቲ መፍትሒ ዝኾነ ነጥብታት እንድሕር በሪሁልና፣ ድሕሪኡ እቲ ቁጥዓ ኣምላኽ፣ እቲ ኣምላኽ ነደ፣ ኩራ ኣምላኽ ነደ ክብል ከሎ ክርድኣና ክኽእል ኣለዎ። እንታይ ማለት እዩ እዚ ኢልና ዘርዚርና ክንመሃሮ ወይ ንገዛእ ርእስና እውን ከነንብቦ፣ ክንሪኦ፣ ክንፍትሾ፣ ክንምርምሮ ተሓቂ ኣለና። ሽዑ መወዳእታ ኸዓ ሓቀኛ ዝኾነ ስእሊ ናይ ኣምላኽ፣ ባህሪ ኣምላኽ ክርድኣና ይኽእል ማለት እዩ። ስለዚ ሎማዓንቲ እዚ ነይሩ። ብዛዕባ እዚ ናይ ሎማዓንቲ ነበረ ትምህርቲ ሕቶ ወይ ርእይቶ ምስ ዝህልወኩም ኣብቲ ናይ ኮመንት ዘሎ ቦታ ክትጽሕፉ ትኽእሉ። ናብዛ ዩቲዩብ ቻነል ሓደሽቲ ዝኾንኩም እንተዘኣሊኹም ከኣ ሳብስክራይብ ምግባር፣ ኣብታ ደወል ምጥዋቕ እውን ቀጻሊ ዝመጹ ትሕዝቶታት ካብዚ ባህሪ ኣምላኽ ዩቲዩብ ቻነል ዝፍኖ ክመጽኹም ስለ ዝኽእሉ ነዚ ንክትገብሩ ብትሕትና ወይ ይዕድመኩም ማለት እዩ። እግዚኣብሔር ይሓልየልኩም እዩ። እግዚኣብሔር የፍቅረኩም እዩ። ጸጋ ጎይታ የሱስ ክርስቶስ ምስ ኩላትኩም ይኹን። ጓሳ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ኣቦ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ።